ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ዓርቢ 9 ሰነ 2023 እዩ። ክትከታተሉና ብኽብሪ እናዓደምና፣ ዜና ከነቐድም ኢና። ፈለማ ኣርእስታቱ። ኤርትራ ኣስታት 52,000 ተጠቀምቲ ኢንተርነት ጥራይ ከም ዘለዋ ተገሊጹ። በዚ ኣሃዝ ድማ ብሸፈነ ኣገልግሎት ኢንተርነት ኣብ ድሕሪት ተሰሪዓ። ደቡብ ኣፍሪቃ ካብ ሃገራት ምዕራብ ክመጻ ንዝኽእል ጸቕጢ ንምውጋድ ዋዕላ ብሪክስ ናብ ቻይና ንምስግጋሩ ትዘራረብ ከም ዘላ ተሓቢሩ። ፕረዚደንት ሩዋንዳ ላዕለዎት ኣዘዝቲ ሰራዊትን ሓለፍቲ ጸጥታን ካብ ስልጣኖም ብምእላይ ብሓደስቲ ዝተክኣሉ ምኽንያት ስግኣት ዕልዋ እዩ ተባሂሉ። ዜና ብዝርዝር። ኤርትራ ብደረጃ ኣፍሪቃ እታ ዝተሓተ ሸፈነ ኣገልግሎት ኢንተርነት ዘለዋ ሃገር ምዃና ካፒታል ቢዝነስ ኣብ ዝዘርግሖ ጸብጻብ ኣፍሊጡ። ሓላፊት መሸጣን ርክባትን ኣብ ትካል ማይክሮሶፍት ማእከል ልምዓት ኣፍሪቃ ታቢዝ ሚያና ኣብቲ ኣብ ቴክኖሎጂን ንግድን ዘተኮረ መርበብ ብረቡዕ 7 ሰነ ኣብ ዘቕረበቶ ጽሑፍ፣ ኣገልግሎት ኢንተርነት ኣብ ኣፍሪቃ ቅልጡፍ ምዕባለ የርኢ ከም ዘሎ ሓቢራ። ኣብ 2000 ዓመተ ምህረት ኣብዛ ኣህጉር 1 ሚእታዊት ዝነበረ መጠን ተጠቃምነት ኣገልግሎት ኢንተርነት ኣብ 2023 ናብ 29 ሚእታዊት ከም ዝሰፍሐ ንጸብጻብ ባንኪ ዓለም ብምውካስ ገሊጻ። እንተኾነ ከም ኤርትራ ዝኣመሰላ ሒደት ሃገራት ብዙሕ ገስጋስ ከም ዘየርኣያ እቲ ኣብ ካፒታል ቢዝነስ ዝሰፈረ ጸብጻብ የመልክት። ደቡብ ኣፍሪቃ ብ70 ሚእታዊት ሸፈነ ኣገልግሎት ኢንተርነት ኣብ ኣፍሪቃ ቀዳማይ ደረጃ ክትሕዝ እንከላ፣ ኤርትራ ግና ብኣስታት 1 ሚእታዊት ኣብ መወዳእታ ተሰሪዓ ትርከብ። ኣህጉራዊ ማሕበር ቴሌኮሙኒኬሽን ኣቐዲሙ ኣብ ዘቕረቦ መጽናዕቲ፣ ኣብ ዓለም ዝወሓደ ተጠቃሚ ኢንተርነት ዘለወን ሃገራት ሰሜን ኮርያን ኤርትራን ምዃነን ምግላጹ ይዝከር። 25 ሚልዮን ብዝሒ ህዝቢ ኣብ ዘለዋ ሰሜን ኮርያ፣ እቲ ኣስታት 20,000 ወይ ድማ እቲ 0.1 ሚእታዊት ጥራይ ኣገልግሎት ኢንተርነት ይረክብ። ንሰሜን ኮርያ ስዒባ ኣብ ዓለም ዝወሓደ ብዝሒ ተጠቃሚ ኢንተርነት ዘለዋ ሃገር ኤርትራ፣ ካብ ኣስታት 5 ሚልዮን ህዝባ እቲ 1.3 ሚእታዊት ወይ ድማ 52,000 ሰባት ጥራይ እዮም ተጠቀምቲ ኢንተርነት ናይ ምዃን ዕድል ረኺቦም። ኣብ መንጎ ስጳኛን ፈረንሳን ተቐርቂራ ትርከብ ንእሽቶ ሃገረ ኣንዶራ፣ ኣብዛ ዓለምና ካብ ዘለዋ ሃገራት እታ ዝበዝሐ ተጠቃሚ ኢንተርነት ዘለዋ እያ። እዛ ሃገር 77,000 ዝግመት ብዝሒ ህዝቢ ክህልዋ እንከሎ፣ እቲ 98.9 ሚእታዊት ተጠቃሚ ኢንተርነት እዩ። ከም ኣይስላንድን ኖርወይን ዝኣመሰላ ሃገራት ስካንዲኒቭያ፣ ልዕሊ 98.4 ሚእታዊት ካብ ህዝበን ተጠቃሚ ኢንተርነት ብምዃኑ፣ እቲ ዞባ ቀዳሚ ቦታ ይሕዝ። እቲ ኣብ ትሕቲ ሕቡራት ሃገራት ዝተሓቑፈ ማሕበር ቴሌኮሙኒኬሽን ብዘቕረቦ ጸብጻብ መሰረት፣ ብደረጃ ዓለም ተጠቃሚ ኢንተርነት ናይ ዝኾነ ብዝሒ ህዝቢ 4.54 ቢልዮን ይግምገም። ኣብ ወርሒ ነሓሰ ዝካየድ ዋዕላ ብሪክስ ንምትእንጋድ ክትዳሎ ዝጸንሐት ደቡብ ኣፍሪቃ፣ ካብ ሃገራት ምዕራብ ክመጻ ንዝኽእል ጸቕጢ ንምውጋድ ናብ ቻይና ንምስግጋሩ ትዘራረብ ከም ዘላ ፎሬን ፖሊሲ ሓቢሩ። እቲ ንብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ዝሓቖፈ ዋዕላ ሓሙሽተ ሃገራት ብሪክስ ኣብ ከተማ ጆሃንስበርግ ክካየድ ምዃኑ እያ ሚኒስተር ጉዳያት ወጻኢ እታ ሃገር ናሎዲ ፓንዶር ሓቢራ። እንተኾነ ኣብ ልዕሊ ፕረዚደንት ሩስያ ቭላድሚር ፑቲን ብጉዳይ ክሲ ገበናት ኲናት ኣብ ዩክሬን ተመሓላሊፉ ዘሎ ኣብ ዝገሸሉ ሃገር ተታሒዙ ናብ ኣህጉራዊ ቤት ፍርዲ ክቐርብ ዝብል ትእዛዝ ንደቡብ ኣፍሪቃ ሻቕሎት ፈጢሩላ ከም ዘሎ፣ እቲ ዋዕላ ድማ ናብ ቻይና ከተሰጋግሮ ከም እትኽእል ይግለጽ። ደቡብ ኣፍሪቃ ንውዕል እቲ ኣህጉራዊ ቤት ፍርዲ ዝኸተመት ሃገር ብምዃና፣ ፕረዚደንት ሩስያ ናብ ሃገራ እንተመጺኡ ናብ እቲ ቤት ፍርዲ ከተረክቦ ክትግደድ እያ። በንጻር እዚ፣ ኣብ ኣህጉራዊ ዝምድናታት፣ ስርዓተ ዓለምን ሕቡራት ሃገራትን ለውጢ ክካየድ እትጠልብ ዘላ ደቡብ ኣፍሪቃ፣ ንትእዛዝ እቲ ቤት ፍርዲ ዕሽሽ ብምባል፣ ፕረዚደንት ፑቲን ኣብ ዋዕላ ብሪክስ ንምስታፍ ክትቅበሎ ከም እትኽእል ዝተፈላለዩ ወገናት ይጠቕሱ። ዝበዝሐ ቁጠባዊ፣ ፖለቲካውን ዲፕሎማስያውን ምትእስሳራ ምስ ሃገራት ምዕራብ ዝኾነ ደቡብ ኣፍሪቃ፣ ነዚ ስጉምቲ እዚ እንተወሲዳ ክወርዳ ዝኽእል ጸቕጢ፣ ተነጽሎን ካብኡ ሓሊፉ እውን እገዳ ሻቕሎት ከም ዝፈጠረላ ዘመልከተ መርበብ ዜና ፎሬን ፖሊሲ ብወገኑ፣ እታ ሃገር ንዋዕላ ብሪክስ ኣብ ቻይና ወይ ድማ ኣብ ጎረቤታ ሞዛምቢክ ከተካይዶ ዝለዓለ ተኽእሎ ከም ዘሎ ስሞም ንዘይጠቐሶም ዲፕሎማሰኛታት ብምውካስ ኣንፊቱ። ዋዕላ ሚኒስተራት ጉዳያት ወጻኢ ሃገራት ብሪክስ ዝሓለፈ ሰሙን ኣብ ፕሪቶርያ ከም ዝተጋብአ ይፍለጥ። ሓሙሽተ ሃገራት ብሪክስ ብጠቕላላ ኣስታት 3 ቢልዮን ብዝሒ ህዝቢ ዘለወን ወይ ድማ ልዕሊ 40 ሚእታዊት ብዝሒ ህዝቢ ዓለምና ዝሽፍና እኳ እንተኾና፣ ኣብ ቁጠባን ንግድን ጽግዕተኛ ናይተን ብጉጅለ ሸውዓተ ዝፍለጣ ምትእኽኻብ ሃብታማት ሃገራት ምዃነን ጸብጻባት የመልክት። ፕረዚደንት ሩዋንዳ ፖል ካጋሜ ን14 ላዕለዎት ኣዘዝቲ ሰራዊትን ሓለፍቲ ጸጥታን ካብ ስልጣኖም ብምእላይ ብሓደስቲ ከም ዝተክኦም ቤት ጽሕፈቱ ኣፍሊጡ። ኣብ ርእሲ እዚ፣ እቲ ፕረዚደንት 116 ኣብ ታሕተዋይ ጽፍሒ ዝነበሩ ወተሃደራውያን መኮንናት ካብ መዝነቶም ኣልዩ። እቲ ፕረዚደንት ንጠቕላሊ ሓለቓ ስታፍ ሰራዊት፣ ሓላፊ ሃገራዊ ድሕነትን ጸጥታን ሚኒስተር ምክልኻልን ዝርከቦም ላዕለዎት ወተሃደራውያን መኮንናትን ሰበ ስልጣናትን ብሃንደበት ካብ ስልጣኖም ዝኣለየሉ ምኽንያት ኣይተነጸረን። እንተኾነ ምስቲ ኣብ ዴሞክራሲያዊት ሪፐብሊክ ኮንጎ ተጓሂሩ ዘሎ ኲናት ዝተተሓሓዘ ምዃኑ ዝተፈላለዩ ወገናት ይእምቱ። ሓያሎ ካብቶም ካብ ስልጣኖም ዝተኣልዩ ኣዘዝቲ ሰራዊት ኣብ ጎረባብቲ ሃገራት ንዝካየድ ዘሎ ወተሃደራዊ ስርሒታት ክመርሑ ጸኒሖም እዮም። ሩዋንዳ ብM23 ንዝፍለጡ ዕጡቓት ዴሞክራሲያዊት ሪፐብሊክ ኮንጎ ብምድጋፍ ኣብ ምዕራብ እታ ሃገር ኣብ ዝርከብ ዞባ ጎማ ኣንጻር ሰራዊት መንግስቲ መጥቃዕቲ ከተካይድ እያ ኣብ ዝበሃለሉ ዘሎ እዋን እዩ ፕረዚደንት ካጋሜ ንላዕለዎት ወተሃደራውያን ሰበ ስልጣናቱ ሰጒጉ ዘሎ። ኡጋንዳ፣ ኬንያን ደቡብ ሱዳንን ብወገነን ንመንግስቲ ኮንጎ ብምድጋፍ ኣቐዲመን ኣብቲ ዞባ ኣንጻር ዕጡቓት M23 መጥቃዕቲ የካይዳ ከም ዘለዋ እዩ ዝግለጽ። እዘን ሃገራት እቲ ዕጡቕ ሓይሊ ነቲ ምስ ዩጋንዳ ዝዳወብ ከባቢታት ብምቁጽጻሩ ካብን ናብን ጎረባብቲ ንዝካየድ ዝነበረ ንግዳዊ ልውውጥ ኣሰናኺሉ ብምባል እየን ኣንጻሩ ጥሙር መጥቃዕቲ ዘካይዳ ዘለዋ። ብፍላይ ዩጋንዳ ፕረዚደንት ካጋሜ ነቶም ዕጡቓት ብምድጋፍ ኣንጻር ረብሓኣ ይሰርሕ ከም ዘሎ እያ ትወቅስ። ኣብ ኮንጎ ዝካየድ ዘሎ ግጭት ናብ መላእ ዞባ ዓበይቲ ቀላያት ከይልሕምን ቀቢላዊ ጎነጽ ከየጓሃርን ይስጋእ። ንሩዋንዳ ን29 ዓመታት ዝመርሕ ዘሎ ፕረዚደንት ፖል ካጋሜ ስልጣኑ ብውሑስን ዴሞክራሲያውን ኣገባብ ናይ ምስግጋር መደብ ከም ዘይብሉ ዝጠቕሱ ተንተንቲ ብወገኖም ኣካይድዎ ዘሎ ምብታን ናይ ላዕለዎት ኣዘዝቲ ሰራዊትን ሓለፍቲ ጸጥታን ምስ ኲናት ኮንጎ ተተሓሒዙ ክስዕብ ካብ ዝኽእል ወተሃደራዊ ዕልዋ ብምስጋእ ምዃኑ የረድኡ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።